በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ትንቢተ ኢሳይያስ 58 ምዕራፍ ካብ ፍቕድ 1 ክሳብ 12 ሓቀኛ ጾም። እግዚአብሔር ከምዚ ብላሉ፣ ኣፍካ መሊእካ ጨድር ኣይተቋርፅ፣ ድምፅኻ ከም መለኸት ዓዋብል፣ ንሕዝበይ ኣበሳኦም ንቤት እስራኤል ድማ ኃጢአቶም ንገሮም። ንሳቶም ብመንገደይ ክመላለሱ ከም ዝፈተው መዓልቲ መዓልቲ የምልኹኒ። ከምቲ ጽድቅ ዝገብርን ሕጊ ኣምላኹ ዘይሓድግን ህዝቢ ቅኑዕ ሕጊ ካባይ ይደልዩ፣ ፈትዮም ዘምልኹንኻ ይመስሉ። እቶም ህዝቢ እግዚአብሔር ዘይርእየና እንተ ደኣ ኾይኑስ ስለምንታይ ጾምና? ንሱ ግድና ዘይገብር እንተ ደኣ ኾይኑኸ ስለምንታይ ነፍስና ኣሓሳእና እናበሉ ይሓቱ ኣለዉ። እግዚአብሔር ከዓ ከምዚ ብሎም ኣሎ፣ እንሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ፣ ንጉዝኣትኩም ድማ ትገፍዕዎም ኣለኹም። ክትጾሙ ከለኹም ትበኣሱን ትከራኽሩን ብሕሱም ጉስጢ ትዋቕዑን ኣለኹም። ጸሎትኩም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እቲ ኣነ ዝፈትዎ ጾምን እታ ሰብ ንነፍሱ ዘሕሰኣላ መዓልትን ከምዚ ዝመሰለ ድዩ? ከም ስልስላ ርእስኻ ምድናንን ክሻን ሓመኹሽትን መንጸፍካ ምግባርን ነዚ ዲኹም ጾምን እግዚኣብሔር ዝቕበሎ መዓልትን እትብልዎ ዘለኹም? እቲ ኣነ ዝፈትዎ ጾምሲ እዚ ዝስዕብ እዩ፤ ንማእሰር እከይ ምፍታሕ፣ ንርዑት ባርነት ምዝላቕ፣ ንጥቑዓት ምውፃእ ሓራ፣ ኣርዑት ባርነት ዘበለ ዅሉ ምስባር፣ እንጌራኹም ንጥሙይ ምምቃል፣ ነቶም ዝተሰዱ ድኻታት ኣብ ቤትኩም ምቕባል፣ ሩቕ እንተረኣኹም ምኽዳን ንዘመድኩም ካብ ምሕጋዝ ዘይምሕባ እዩ። ሽዑ ብርሃነይ ከም ፀሓይ ንጎ ኾይኑ ከብርሃልኩም፣ ምሕዋይኩም ቀልጢፉ ክመጽእ፣ ጽድቀይ ቀቅድሜኹም ክኸይድ፣ ክብረይ ድማ ደጀንኩም ክኸውን እዩ። ሽዑ ክትጽውዑኒ ኣነ ኸዓ ክምልሰልኩም እየ፣ ክትእውዩ ኣነ ድማ እኔኹ ክብለኩም እየ። ነርዑት ባርነትን ንናይ ንዕቐት ምውጥዋጥ ኣጻብዕን ንሕማቕ ዘረባን ከዓ ካብ ማእከልኩም እንተ ኣርሓቅኩም፣ ንጭኑቕ እንተ መቐልኩም፣ ንጥሙይ እንተ ኣጽገብኩም፣ ሽዑ ብርሃንኩም ኣብ ጸልማት ከብርህ፣ ጸልማት እውን ከም ፀሓይ ቀትሪ ክወላዕ እዩ። ኣነ ንዂሉ ጊዜ ክመርሓኩም፣ ብጽቡቕ ነገር ከጽግበኩም፣ ጥዕናን ኃይልን ክህበኩም እየ። ንስኻትኩም ከዓ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትኾኑ ኢኹም። ሕዝብኹም ነቲ ቐደም ዝዓነወ ኣብቲ ናይ ጥንቲ መሠረት ክነድቅዎ እዮም። ንስኻትኩም ከዓ ንደቕቲ ፍሩስን ቀጽርን ሓነጽቲ ገዛውትን መዓረይቲ መንገድን ተባሂልኩም ክትስመዩ ኢኹም።